ሰላማት፣ ሽመይ ቢንያም ገብረት ይበሃል። ኣብ ናይ በለስ ቲዩብ ኢና ዘለና። ኣብዚ ናይ በለስ ቲዩብ ከምቲ ኩሉ ሻዕ ንፈልጦ ናይ ካሜራ ትምህርቲ ምሳኹም ሼር ዝገብረሉ ናይ ዩቲዩብ ቻናል እዩ። ሎም መዓልቲ ብዛዕባ መቀጸልታ ናይቲ 10 ሕግታት ዝብል ናይ ካሜራ ናቱ መቀጸልታ እዩ። ስለዚ ኣብቲ ዝሓለፈ ካብ መጀመርያ ማለት እዩ ብዛዕባ ኣውቶማቲክ ሞድ ተማሂርና ነርና። And then ብድሕሪኡ ፕሮግራም ሞድ and መቀጸልታ ናቱ ሻተር ስፒድ ወይ ድማ ሻተር፣ ብድሕሪኡ ናይ ኣፐርቸር ሞድ and then ሎም መዓልቲ ድማ ማኑዋል ሞድ ማለት እዩ። ብናይ M ሓጽሮ ቃላት ኣብ ዘሎ ማኑዋል ሞድ ምስኣል እንተጀሚርና ዳርጋ ናብ ፕሮፌሽናል ሰኣላይ ንቅይር ኣለና ማለት እዩ። ስለዚ ኣብ ማኑዋል ሞድ ሰለስተ ነገራት ክንቆጻጸር ኢና ማለት እዩ። ኣብቲ ዝሓለፈ ኣፐርቸር፣ ሻተር and ኢዞ ተማሂርና ነርና። ነዚኦም ሰለስቲኦም ብሓንሳብ ጠርኒፍና ኣብ ናይ ማኑዋል ሞድ ብምግባር ሰለስቲኡ እቲ ቁጽርታት ወይ ነደይቦ ወይ ነጉድሎ። ብኸምዚ እንዳገበርና ድማ ዝሓሸን ዝጸበቐን ስእሊ ኣብ ዝኾነ ይኹን ኩነታት ስእሊ ክንስእል ንኽእል ማለት እዩ። ስለዚ ኣብ ማኑዋል ሞድ እንተጌርናዮ እንትርፎ ናይ ኣፍልጦ እንተዘይኮይኑ ዝኾነ ምክንያት ክትገብር ኣይትኽእልን ኢኻ ማለት እዩ። ስእሊ ንጹርን ጽቡቕን ክትስእል ግድን ኢኻ ክትግደድ ማለት እዩ። ስለዚ ኣብ ማኑዋል ሞድ እንተጌርናዮ ንኣብነት ዘስሕቀኒ ዘሎ፣ ይቕሬታ ግበሩለይ። ኣብ ሻተር ንኣብነት ኣብ ዘሎ፣ እዚ ሻተር 250 ኣሎ። ስለዚ ካብ 250 ንኣብነት ንታሕቲ እንተጌርናዮ እንታይ ኢና ንሓታ ዘለና ነዛ ካሜራ እዚኣ? ብዙሕ ብርሃን ንኽኣቱ ንሓታ ኣለና ማለት እዩ። ወይ ድማ እዚ ሻተር ሪሊዝ፣ ኣፐርቸር ካብ 1.8 ንላዕሊ እንተጌርናዮ ነዛ ካሜራ እዚኣ ብርሃን ንክዓጽወልና ወይ ድማ ንክጽልምተልና ንሓታ ኣለና ማለት እዩ። ኣብዚ ኢዞ ንኣብነት ከም ትሪእዎ ዘለኹም ኢዞ ISO ኢሉ ኣሎ። 1250 ኣሎ። ስለዚ ነዚኣ ናይ ኢዞ ጠዊቕና እዚ ናይ ድሕሪት ንላዕሊ ከምዚ እንድሕር ገይረዮ 4000 5000 ክብል ከሎ እንታይ ድሓታ ዘለኹ ነዛ ካሜራ እዚኣ? ኣርቲፊሻል ብርሃን ዱፕሊኬት ግበረለይ ይብላ ኣለኹ ማለት እዩ። ስለዚ ሕጂ ናብ 10,000 ከይዱ ኣሎ፣ 12,800 ማለት እዩ። እንድሕር ንታሕቲ ገይረዮ ድማ ብርሃን የጉድል ኣለኹ ማለት እዩ። ስለዚ ነዚኦም ሰለስቲኦም ክንቆጻጸረሉ ዘክእለና ሞድ ማኑዋል ሞድ ማለት እዩ። እንድሕር ኣብ ኣፐርቸር ሞድ ገይረዮ ንኣብነት ሓንቲ ነገር ጥራይ ክቆጻጸር፣ እሳ ድማ እዚኣ ቁጽሪ እዚኣ ጥራይ ማለት እዩ። ኣፐርቸር እቲ ካልእ ባዕላ እያ ትገብሮ። And same time እንድሕር ኣብ ሻተር ገይረዮ እዚ ቁጽሪ ጥራይ ክቆጻጸር ዝኽእል፣ እቲ ካልእ እቲ ካሜራ ምስኡ ዝገጥም ገይሩ እዩ ዝቀይረልና። ኣብ ማኑዋል ሞድ ክንገብሮ ከለና ግን እሱ እቲ ብልጫ ማለት እዩ። ነቲ ሰለስተ ነገር ባዕልና ንውስኖ ኣለና ማለት እዩ። ኣርቲፊሻል ብርሃን ዘድልየኒ እንተኮይኑ ኣርቲፊሻል ብርሃን ኣብዚ ይውስኸሉ፣ which is እንድሕር ፍላሽ ዘይብለይ ኮይነ ማለት እዩ። እንድሕር ኣክሽን ዝስእል እንተኮይነ ድማ ነቲ ሻተር ንላዕሊ የደይቦ ማለት እዩ። Which is like more ካብ 200፣ 250 ንላዕሊ ክኸውን ከሎ ዝኾነ ኣክሽን፣ ዝኾነ ምንቅስቃሳት ናይ ስፖርት፣ ናይ ምሕንባስ ወይ ቆልዑት ክፃወቱ ከለዉ እዚ ቁፅሪ እዚ ንላዕሊ ብምድያብ እንተስኢልና ዝኾነ ነገር ከምልጠና ኣይክእልን እዩ፣ ፍሪዝ ክንገብር ንኽእል ማለት እዩ። At same time ኣፐርቸር ድማ ካብ 13 ወይ ናብ 16 ናብ ዝለዓለ ቁፅሪ ክኸውን ከሎ ቅድሚትን ድሕሪትን ኩሉ ፎከስ ገይሩ ክስእለልና ይኽእል። ሓንቲ ነገር ጥራይ ክነነፅር እንተደሊና ድማ እቲ ቁፅሪ ንታሕቲ ንገብሮ፣ which is ኣብዚ ካብ 16 ናብ 2 ገይረዮ ኣለኹ። ብኸምዚ መገዲ ድማ ሳብጀክትና ምስቲ ባክግራውንድ ክንፈልዮ ንኽእል ኢና። ስለዚ ናይ ነፍሲ ወከፍ ኣፐርቸር፣ ሻተር and ኢዞ ኣብቲ ዝሓለፈ ትምህርቲ ስለ ዝሃብኩ ሕጂ ናቱ ጥልቅ ዝበለ ትምህርቲ ኣይክህብን እየ። ኮነ ተረፈ ግን ኣብ ማኑዋል ሞድ ነዚኦም ሰለስቲኦም ነገራት ክንቆጻጸረሉ ዘኽእለና ሞድ ስለ ዝኾነ ኣዝዩ ኣዝዩ ኣገዳሲ እዩ። ስለዚ ኩላትኩም ካብ ኣውቶማቲክ ሞድ ወጺኹም፣ which is ካብዚ ማለት እዩ፣ ናብ ማኑዋል ሞድ ብምስኣል ናብ ፕሮፌሽናል ሰኣልቲ ኮይንኩም ኣለኹም ማለት እዩ። እንኳዕ ሓጎሰኩም። ስለዚ ዝኾነ ርእይቶ ወይ ድማ ኮመንት እንድሕር ኣለኩም ጸሓፉለይ፣ ብጣዕሚ ደስ ይብለኒ። ኣነ እውን ክምልሰልኩም እየ ኣብ ግዜ ዝረኸብኩሉ ማለት እዩ። የቐንየለይ ስለምክትታልኩም። እንድሕር ነዚ ቪድዮ እዚ ፈቲኹሞ ላይክ ወይ ሼር ወይ ድማ ሳብስክራይብ ብምግባር እቲ ዝመጽእ ዘሎ ቪድዮ ብቐሊሉ ናባኹም ክበጽሓኩም ይኽእል ማለት እዩ። ካብኡ እታ ኖቲፊኬሽን ትብል ድማ ኦን ግበርዋ፣ ምክንያቱም ሽዑ እዩ ኖቲፋይ ዝገብረኩም። የቐንየለይ። ስጋብ ሽዑ ኩላትኩም ሰላም ጽንሑ። ስቴይ ኣት ሆም።